ሰላም ክቡራት ኣሕዋት፣ ከመይ ኣለኹም? ከመይ ቀኒኹም? ሎማዓንቲ እውን ኣብ ሶሻል ሚድያ ብጣዕሚ መዘራረቢ ኮይኑ ዝቐነየ ብዛዕባ ዘይተሓሰበ ሃንደበታዊ ሞት ሜራ ሓፍትና ዝምልከት ንእሽተይ ሓበሬታ ወፂኡ ኣሎ። ብምንታይ ምኽንያት ከም ዝሞተት ያው ዝተወሰነ ሓበሬታ ወፂኡ ኣሎ። ኣብ ሰዓት ዜና ተዘርግሐ እዩ ዝርከብ። ያው ሜራ ሓፍትና ኩላትና ፈሊጥና ኣለና። ኣብ ሶሻል ሚድያ ብዙሕ ቪድዮታት ትሰርሕ ዝነበረት፣ ብዙሓት ተኸተልቲ ዝነበርዋ፣ ብዙሕ ሰብ ሞቲቬት ትገብር ዝነበረት፣ ካብ ባዕለይ ጀሚሩ ፎሎው ንገብራ ዝፀናሕና ሓፍትና እያ። እሞ ብዝሕዝን ኩነታት ግን ዓርሳ ኣጥፊኣ ተባሂላ ኩላትና ብሶሻል ሚድያ ሰሚዕናዮ ማለት እዩ። እስኪ ብዛዕባ እቲ ብምንታይ ምኽንያት እያ ሞይታ ዝብል ሓደ ቪድዮ ምርኣይና ግን ቅድሚ ሕዚ እንታይ ዓይነት ዕላማ ነይርዋ፣ እንታይ ትብል ነይራ፣ ኣብ ሓደ ፖድካስት ቀሪባ ዝተዛረበቶ ዘረባ ነይሩ። እስኪ ሰሚዕና ንመለስ እሞ። ዕላማይ ደኣ እሞ በቃ ኣነ ሕጂ ሲ ንኣብነት ጓል 80 ዓመት እንድሕር ኮይነ ደሓር ወይ ጓል 70፣ በቃ እዚ ህይወት እዚ ዝነበርክዎስ ብጣዕሚ ተሓጒሰ ተመሊሰ ክሪኦ ዝኽእል፣ ናተይ ጎል ዝበፅሓሉ፣ ሕጉስ ኮይነ ዝነብረሉ፣ ንሰባት በቃ ንሰባት ኢንስፒሬሽን ኮይነ ወይ ከዓ ዝኾነ ነገር ገዲፈ ክኸይድ ደስ ይብለኒ። ከምኡ በቃ እሳ ተገይረስ ዕላማይ እሳ እታ ፖይንት ማለት እዩ። መስለኒ እያ። ኦኬ፣ I like it. ክቡራት ተኸታተልቲ እሞ ከምቲ ሜራ ሓፍትና ዝሰማዕኩሞ ቅድሚ ሕዚ ኣብ ዝኾነ ፖድካስት ወፂኣ ናይ ባዕላ ዝኾነ ኤክስፒሪየንስ ሼር ክትገብር ከላ እያ። እቲ ዕላማ ናይ ባዕላ ዘቐመጠቶ ድማ ኣነሲ ንእሽተይ ምስ ዓበኹ ኣብ 70 80ታት ዓመት ምስ ኮንኩሲ ናይ ባዕለይ ዝኾነ ነገር ኣብዚ የብፅሐዮ ዝብሎ ዕላማ ያለኒ እሞ ሃልዩኒሲ ንሰብ ክተርፍ ዝኽእል ዓይነት ነገር ሰሪሐ፣ ንሰብ ኢንስፓየር ገይረ፣ ሞቲቬት ገይረ፣ ፅቡቕ ስራሕ ሰሪሐ 70 80 ዓመት ክበፅሕ እሞ ሽዑ ደስታ የማልእ ኢለ ዝሕጎሰሉ ግዜ ክነብር እየ ዝደሊ እናበለትና ነይራ። እንተኾነ ግን ኣብዚ ሰዓት እዚ ብዘሕዝን ኩነታት ሜሪ ሓፍትና ብህይወት የላን፣ ስኢንናያ ኣለና። እዚ ብጣዕሚ ልብኻ ዝሰብር እዩ። ከምኡ ድማ ሃንደበት እዩ፣ ሃንደበት ዓርሳ ኣጥፊኣ ተረኺባ ተባሂላ ማለት እዩ። ክቡራት ተኸታተልቲ፣ ኣብዚ ሰዓት እዚ ብጣዕሚ ሕማቕ ነገር ንሰምዐሉ ግዜ እዩ። ኩሉ ግዜ ፅባሕ ፅባሕ ሓደ ሰብ ዓርሱ ኣጥፊኡ፣ ሓደ ሰብ እከለ ከምዚ ኮይኑ፣ እከለ ከምዚ ኮይኑ፣ ብጣዕሚ ኣብዚ ሰዓት እዚ ብጣዕሚ ፈተና ዝኾነ፣ ብፍላይ ድማ ነቲ መንእሰይ ማሕበረሰብ ኣብዚ ሰዓት እዚ ብጣዕሚ ከቢድ ዘሎ። ክቡራት ተኸታተልቲ እሞ ሕዚ እውን ኣነ ክብሎ ዝደሊ ፀገም፣ ዝኾነ ይኹን ፀገም መጀመርያ ክመፀካ ከሎ ብጣዕሚ ዓቕልኻ ዘፅበልካ ብጣዕሚ ከቢድ እዩ። ፈተንኡ ከቢድ ክኾን ይኽእል እዩ፣ ግን እቲ ግዜ ንሱ እውን ግን ሓላፊ እዩ። ፅባሕ ንወዲ ሰብ ኩሉ እቲ በብፅባሕ እዩ ዝመፅእ። ሕድሕድ 24 ሰዓት ሲ ንወዲ ሰብ ንፍጡር ንኩሉ ሓድሽ ዓይነት መዓልቲ እዩ። ሓድሽ ዓይነት ነገር ከ ይፍጠር ማለት እዩ ኣብቲ መዓልቲ ንሱ። እሞ ኩላትና ዘጋጥመና ፀገማት ሕዚ እውን ብትዕግስቲ በዲህና ክንሓልፍ ይግበአና። ፀገም ዘየጋጥሞ ሰብ የለን፣ ጭንቀት ዘየጋጥሞ ሰብ የለን። ብፍላይ ድማ ኣብ ስደት ዓለም ዝነብር ሰብ ብዙሕ ዓይነት ማሕለኻታት፣ ብዙሕ ዓይነት ሮድ ብሎካት ዝኾኑ ከጋጥምዎ ስለ ዝኽእሉ፣ ሕዚ እውን ኩላትና ብዝኸኣልናዮ መጠን ማሕለኻታትና ምስ ሰብ እናተማኸርና፣ ከምኡ ድማ በቲ ንኣምኖ ፈጣሪ ብእግዚኣብሔር ድዩ ብቻ በቲ ኩሉ ሰብ ናይ ባዕሉ ዘለዎ እምነት ናብ ፈጣሪኡ ከይዱ ኣብ ቤተክርስትያን ከይዱ ሽግሩ ተተናጊርካሲ፣ ሽግርካ ተተናጊርካ ቤተክርስትያን ከይድካ ባይዞይ ብጣዕሚ ይቕልል ዝብለካ። እሞ ሕዚ እውን ግዜ ኩሉ ሕማቕ፣ ኩሉ ሕማቕ ዘጋጥመካ ነገራት ሓላፊ ስለ ዝኾነ ኩላትና ዓቕልና ኣይፅበበን ክብለኩም ይደሊ። ኩሉ ሰብ እኮ ኣብ ነናይ ባዕሉ ግዜ ናይ ባዕሉ ዝኾነ ጭንቀት፣ ናይ ባዕሉ ዝኾነ ፈተናታት የጋጥሞ እንዲዮም። ብርግፅ ከበድቲ ይኹኑ ቀለልቲ ይኹኑ ብዘየገድስ፣ ግን ኩላትና ነናይ ባዕልና ፀገም ክኢልና ኩሉ ሰብ ኣብ ዓለም ዘሎ ሰብ ኩሉ ፅቡቕ ይነብር ከም ዘየሎ ሓሲብና ንፈጣሪና ሂብና ሰላም ዝኾነ ኑሮ ህይወትና ከይቀዘፍና እቲ ባይዘወይ ኣብዛ ዓለም እዚ ብጣዕሚ ሕማቕ ዝበሃል ነገር ዓርስኻ ንዓርስኻ ምጥፋእ እዩ። ክቡራት ተኸታተልቲ፣ ዓርስኻ ንዓርስኻ ምጥፋእ ማለት ኣብ ሰማይ እውን ምሕረት የብልካን እዩ ዝበሃል ከም ሃይማኖታዊ ኣስተምህሮ ተኾይኑ። ኣብ ዓለም እውን እንታይ ገይራትካ፣ ነታ ሸዊት ዝኾነት ዕድሜኻ እንታይ ገይራትካ ኢኻ ባዕልኻ ተጥፋእ? እሞ ንምንታይ ክንዲ ዝተደርደረ ዘይደርደር ፀገማት ሲ ንምንታይ ክንዲ ዝበዝሕ ዘይበዝሕ? ንምንታይ ኢኻ ህይወትካ ባዕልኻ ትስእና? እዚ ከቢድ ነገር እዩ። ክቡራት ተኸታተልቲ፣ ብዙሕ ፀገም የጋጥም እዩ። ብፍላይ ድማ ኣብዚ ናይ ሕዚ ወለዶ ዘሎ፣ ኣብዚ ናይ ሕዚ መንእሰይ ብዙሕ ዓይነት ሽግር የጋጥም እዩ። እሞ ኩላትና ሕዚ እውን ብትዕግስቲ ነቲ ግዜ ፅባሕ ካሊእ መዓልቲ እዩ ኢልና ክንሓልፎ ይግበአና። ብዓብይኡ ግን ምስ ፈጣሪኻ ክትራኸብ ከለኻ ኩሉ ነገራትካ ሽግራትካ ስለ ዝቕረፍ ስለ ዝቕንጠጠልካ ናይ ፅባሕ ተስፋ ስለ ተማዕዱ ሕዚ እውን ናብ ፈጣሪና ቀርብ ኢልና ተረዳዲእና ንፈጣሪና ነጊርና ተመስገን ኢልና እንድሕር ሓዲርና ኩሉ ኣብ ውሽጥና ዘሎ ጭንቀት ልግስ ስለ ዝብለልና ምስ ፈጣሪና ሪሌሽን ንግበር እየ ክብለኩም ደሊ። ክቡራት ተኸታተልቲ፣ ኣነ ግን እንታይ እዩ ዝገርመኒ ነገር፣ ሓደ ኣብዚ ናይ ሜሪ ሓፍትና ዝፖስት ዘሎ ፖስታት ኣብ ታሕቲ ከይደ ኮሜንት ከንብብ ይሙክር እየ። ክቡራት ተኸታተልቲ፣ ኣብቲ ኮሜንት ሲ መንግስተ ሰማይ የዋርሳ ዝብል ፅቡቕ ኮሜንት ኣሎ እንድዩ። እንታይ እያ ኮይና ዝብል እውን ብዙሕ ፅቡቕ ነገር ኣሎ እንዲ። ክቡራት ተኸታተልቲ፣ ኣነ ዘንበብክዎ ብጣዕሚ ብዙሕ ዝኾነ ካብኡ ድማ ንክትሰምዖ ብጣዕሚ ዝቐፍፍ ነገራት ግን እንታይ ርኤ፣ ኣነ እውን መዓልቱ ኣይፈልጥን እምበር ፅባሕ ከርክበኪ እየ። ኣነ እውን ኣብ ሰዓት እዚ ንዓኺ ክመስል ደስ ይብለኒ ኣሎ። ጽባሕ ንግሆ ኣነ እውን ንዓኺ ክኽተለኪ፣ ካብዚ ጭንቀት እዚ፣ ካብዚ ናይ ጭንቀት መከራ እዚ ሲ ከማኺ ምግልጋል ይሕሸኒ ዝብል ብዙሕ ዓይነት ሰብ ርኢ፣ ብዙሕ ዓይነት ኮሜንት ርኢ ኣንቢበ እሞ እንድዒ እንታይ ኢና ንኸውን ዘለና ከም ጀነሬሽን፣ ከም ወለዶ ኣብ ሰዓት እዚ እንታይ ዓይነት ወዲ ሰብ እዩ ዝፍጠር ዘሎ፣ እንታይ ዓይነት ትዕግስቲ ዘለዎ ወይ ከዓ እንታይ ዓይነት ፈተና ዝበዝሖ ትውልዲ እዩ ክሳብ ክንድዚ ኣብ ህይወቱ ክፈርድ ዝኽእል ኢለ ክሓስብ ሞኪረ እሞ ግን ከቢድ እዩ። ብጣዕሚ እዩ ዝገርም፣ ብጣዕሚ እዩ ከቢድን ብጣዕሚ እዩ በቃ ዝኾነ ክትዛረቦ ንባዕሉ ሲ ይሰቕጠጠካ። ክቡራት ተኸታተልቲ እሞ ኩላትና ጠንካራታት ንኹን፣ ንዘጋጥሙና ማሕለኻታት ሕዚ እውን ቀልጢፍና ተሸነፍቲ ኣይንኹን። ኣብዚ ሰዓት እዚ ኩሉ ሰብ ኣብ ፈተና ይነብር ከም ዘሎ፣ ኩሉ ሰብ ከማና ሽግር ከም ዘለዎ፣ ኩሉ ሰብ ናይ ባዕሉ ዝኾነ ፈተና ይሓልፍ ከም ዘሎ ንሓሰብና ምስ ፈጣሪና ተረዳዲእና ሕዚ እውን ንቕድሚት ነማዕዱ። ጽባሕ ካሊእ መዓልቲ እዩ ክብለኩም ይደሊ። ንዝሓፍትና ግን ሕዚ እውን መንግስተ ሰማይ ተዋርሳ ክብል ይደሊ። ክቡራት ተኸታተልተይ እስኪ ንቐጽል። ሕዚ እውን ኣብቲ ፖድካስት ዘሕለፈቶ ብጣዕሚ ጥንክር ዝበለ ዘረባታት ነይሩ፣ ተስፋ ዝህበካ። ልክዕ ንሳ ብጣዕሚ ጠንካራ ዝኾነት ዓይነት ሰብ ከም ዝኾነት እናተናገረት ነይራ እሞ ኣብ ሰዓት እዚ ግን ሰይጣን ኣሰሓይትዋ። ብርግጽ ብህይወት የላን፣ ግን እስኪ እቲ ቅድሚ ሕዚ ኢላቶ ዝነበረት ሰሚዕና ንመለስ እሞ። I think ኩላትና ኣነ ሕጂ ናይ ህይወተይ ማለት ከም ጓል መጠን ዘሕለፍክዎ ነገር ኣለኒ። Of course፣ ኩላትና፣ ከምዚ ኩላትና። ልበይ ዝተጎዳእኩሉ ግዜ እውን ኣሎ። ጅም ከይድኪ? ጅም ከይደ ጅም። ኦኬ። ልበይ ዝተጎዳእኩሉ ግዜ ነይሩ። ያ። ሕጂ ተመሊሰ ክሓስቦ ከለኹ፣ ያ። እቲ ነገር ንሱ ወይ ከዓ እቲ ዝሓለፍኩ ህይወት ተዘይሓልፍ ነይረሲ፣ ያ። ኣብዚ ዘለኽዎ ሓይሊ ወይ ከዓ እዚ ሕጂ እዛ ዘለኽዋ ሜሪ ኣይምኾንኩን ነይረ እየ ዝብል። So፣ ሓደ ግዜ ሰባት ወይ ከዓ ነገራት ኣብ ህይወትና ዘጋጥመና ክነማርሮ ጥራይ ዘይኮና ክነመስግኖ እውን ኣለና። እምበር ኣነ ክሓስበሉ ከለኹስ፣ ኦ፣ ብጣዕሚ ነብስኻስ ክተመስግን ኣለካ፣ ፕራውድ ክትኮን ኣለካ። ምክንያቱ ኩሉ ሰብ ከምኡ ይክእሎን፣ ኖ? ያ። ክንደይ ሳህራን ባሕርን ሰጊርና መፂና። እዚኦም ፃዕዱ ክርድእዎ ዘይክእሉ ታሪክ ወላ ነጊርካዮም፣ ውሽጣዊ ክርድእዎ ዘይክእሉ ክንደይ መሰናኽል ኣሕሊፍና ኣብዚ መፂና ህይወትና ንመርሕ፣ ስድራና ንኣሊ፣ ሓላፍነት ተሰኪምና ናይ እንታይ እዩ፣ ከምዚ ምሽ ብቆልዓኻ ወይ ከዓ ብንእስነትካ ክትሕልፎ ግዜ ኣብቲ ስድራና ዘድልዩና ስድራና ኣብ ዘይብሉ ኣሕሊፍናዮ። ኩሉ ነገር ሲ ቻለንጅ ጌርካ ኣብዚ ሕጂ ዘለኻዮ ደው ኢልካ ስራሕካ ሰሪሕካ፣ I don't know፣ እንድዒ እቲ ዘለኻዮ ህይወት እዩ ዝበሃል ከምዚ በዲህካ ክትከይድ ከለኻስ ብጣዕሚ ዓብይ፣ I don't know፣ just ኣብ ህይወት ከምዚ ኣብ ላዕሊ ሌቨል ክበፅሕ ሲ ይደሊ፣ ኣብ ሓንቲ ኮይነ ክነብር ኣይደልን እየ። እዚ ኩሉ ኤነርጂ ግን ካበይ መፂኡ? I don't know። እዚ ኩሉ ካብ ኤነርጂ ውሽጠይ ነው፣ ካብ ማለት ውሽጠይ። ነፍሰይ ኣምሂረያ ከምኡ ክኸውን ካብ ዘለኒ፣ ካብ ተሕልፎ ነገራት፣ ካብ ህይወት። ያ። Yes። ኦኬ፣ ኣነ ከምዚ ኣብዚ ዓዲ ብዙሕ እንደ ተማሂረ፣ ያ። ከምዚ ኒፎ ኣሎ፣ ይፈላለ ሌቨል ኣሎ። እቲ ተመረቕኩሉ ግን ከምዚ ከም ነርስ ኣሲስተንት እዩ። I think ኩላትና ንፈልጦ ንኾና ዝበዝሕና ወላ እንዳ ዓበይቲ ኮይኑ ግን ካብ ነርስ ትሕት ዝበለ እዩ። ሜዲሳይን ትህብ ትኽእል ኢኻ፣ መርፍእ ትወግእ፣ ብሓፂሩ ብዙሕ ነገር ኣሎ ትገብሮ ያ። ዝፍቀደካ። ግን ከዓ ነርስ ግን ኣይኮንኩን። ናይ 3 ዓመት እያ እታ ትምህርቲ፣ እሳ ወዲአያ። ሕጂ ይሰርሕ ኣለኹ ማለት እዩ። ግን ጎኒ ጎኒ እቲ ነርስ ኣሲስተንት ድማ ኣነ ባዕለይ ማለት እዩ ሜክኣፕ ኣርቲስት ተማሂረ። እንታይ ትብሊ? እያ። ኦኬ። ማለት ከምዚ ካብ ፈለማ ሓቂ ዘረባ ኣይሓሰብክዎን ነይረ፣ ግን በጋጣሚ ኣብ ገፀይ ይገብር ነይረ እየ። ድሓር ክቡራት ተኸታተልቲ፣ እሞ ከም ትሰምዑ ዘለኹም ሜሪ ሓፍትና ዝተዛረበቶ ጽቡቕ ነገር ነይሩ። ኣብ ሰዓት እዚ ዓብዪ ደረጃ በፂሐ ክርኢ ደሊ እያ። ንዓርሳሲ ጀስት ሞቲቬት እናገበረት፣ ዓርሳ ከመይ ኣብ ምንታይ ደረጃ ክትበፅሕ ከም ዘለዋ እናተናገረት ነይራ። ንብዙሕ ሰብ ድማ እቲ ዝበፅሐና ፈተናታት ሲ ብሕማቕ ጎኑ ጥራይ ዘይኮናስ ብፅቡቕ ጎኑ እውን ክንሪኦ ይግበአና እናበለት ብዙሕ ዝኾነ ፅቡቕ ዝኾነ ዘረባታት እናተዛረበት ነይራ። እንተኾነ ኮይኑ ግን ያው ሕማቕ ዕድል ኮይኑ ሓፍትና ከምቲ ኩሉ ዘይተርፎ ያው ኮይኑ ኣሎ እሞ ክቡራት ተኸታተልቲ ሕዚ እውን ንቐፅል እስኪ። ሕዚ ከዓ ብዛዕባ እዚ ናይ ሕዚ ዘሎ ወለዶ፣ ብዛዕባ እዚ ናይ ሕዚ ዘሎ ጀነሬሽን እንታይ ዓይነት ፈተናታት ይበፅሖ ከም ዘሎን ኣብ ሶሻል ሚድያ ንሪኦ ዘለና ነገራት፣ እቲ ኣብ ሶሻል ሚድያ ዝግበር ነገራት ድማ ሓቂ ድዩ ኣይሓቅን ወይ ከዓ ከመይ እዩ ዝብል ነገራት ከዓ እስኪ ሓደ ሓደ ነገራት ዝሃብዎ ርእይቶ ኣሎ እሞ እስኪ ሰሚዕና ንመለስ። ኣብዚ ጉዳይ ናይ ሜሪ ሓፍትና ገለ ምስጢር ክህሉ ኣለዎ ክቡራት ኣሕዋት። መጀመርታ መንግስተ ሰማይ ይዋርሳ ነዛ ሓፍትና፣ ከምኡ ድማ ጽንዓት ይሃቦም ነቶም ስድራ። ኣነ ብወገነይ ከምዚኦም ዓይነት ሰባት ከም ሜሪ ጽቡቅ ገይረ ስለ ዝፈልጦም እንታይ ይብል ዘለኹ፣ ገለ ነገር ክህሉ ኣለዎ ንሕና ዘይንፈልጦ። ንሳ ካብ ነብሳ ተበጊሳ ሓንቲ ከምኣ ትመስል ንፍዕቲ ጻዕራም ኣብ ነብሳ በቃ ሓልዮት ዘለዋ ሪኢኹማ፣ ኩሉ ሻዕ ፐርፌክት ስታይሊንግ፣ ፐርፌክት ክዳን፣ ስፖርቲቭ፣ ኣብ ፊትነስ ትውዕል፣ ነብሳ 0 ግራም ፌት ኣይነበሮን። ፐርፌክሽን ነይራ እዛ ጓል፣ ብጣዕሚ ጽብቕቲ ዕምባባ ትመስል። ሕጂ ከምዚ ዓይነት ሰብ ንነብሱ ማዕረ እዚ ዘኽብር ባዕሉ ማለት ከመይ ገይሩ ስኢሉ ነብሱ ይቀትል? ኣብ ሙሉእ ዓለም ትጓዓዝ ነይራ፣ ምስ ክንደይ ካልቸር ትራኸብ ነይራ። ማለት ንዓ ዝጠቅም ነገራት ትገብር ዝነበረት ሰብ እያ። ሕጂ ከምዚኦም ዓይነት ሰባት ከዓ ብጣዕሚ ዲስፕሊን ዘለዎም፣ ጌጋ ተገይሮም ወይ ንእሽተይ ኣንጻሮም ዝተፈጠረ ምስጢር ኣሎ ተኮይኑ ወይ ኣብ ኢድ ሕማቅ ሰባት ተኣትዩ ብጣዕሚ እዮም ዝርበሹ። ሕጂ ኣነ እንታይ ዘለኹ፣ ገለ ሰብ ክህሉ ኣለዎ ብድሕሪት ናታ ጌጋ ወይ ናታ ምስጢር ወይ ዝኾነ ነገር ናታ ሒዙ ዝነበረ። ሕጂ እሳ ፐርፌክሽኒስት ስለ ዝኾነት በቃ ሽመይ ክባላሾ ወይ ክጠፍእ እየ ወይ ገለ ክኸውን እየ ኢላ ተሸጊራ ተረቢሻ እያ ነዚ ነገር ገይራቶ ክትኸውን ዘለዋ። ገለ ሰብ ብድሕሪት ኮይኑ ይደፋፍኣ ነይሩ፣ ይርብሻ ነይሩ፣ ማኒፑሌት ገይርዋ። ክቡራት ተኸተልቲ እሞ ከም ትሰምዑ ዘለኹም እዚ ሓውና ዝብሎ ዘሎ ትኽክል እንድዩ። ኣብዚ ሰዓት እዚ ብጣዕሚ ብፍላይ ድማ ሓደ ሓደ ሰባት ፐርፌክሽኒስት ዝኾኑ ሓደ ሓደ ዓይነት ሰባት ንሰብ ሞዴል ክኾኑ ዝደልዩ ሰባት ክኾኑ ድማ ዝኽእሉ ዓይነት ሰባት ኮይኖም ሓደ ሓደ ግዜ ሽግር ከጋጥሞም ከሎ ልዕሊ ማንም ሽግር ዘይፃወሩ ዓይነት ሰባት እዮም ይበሃል። እሞ ሕዚ እውን እዚ ሓውና ዝብሎ ዘሎ ርእይቶ እውን ከምኡ ዓይነት ነገር እዩ። ልክዕ እዩ ከዓ ሕዚ እውን ብዙሓት ዓይነት ሰባት ንሰብ ኣርኣያ ኮይኖም ዝፀንሑ ሰባት ኣብ ባዕሎም ዝኾነ ዓይነት ሽግር ክበፅሖም ከሎ ከዓ ምንም ዓቕሚ ዘይብሎም ኮይኖም ይርከቡ እዮም። ንሓደ ሰብ ከምዚ ነይረሲ ከመይ ኢለ ንድሓር ግዜ ከመይ ኢለ ከምዚ ክረኣዮ ዝኽእል ኢሎም ኣብ ዓርሶም ዝኾነ ዓይነት ናይ ሰልፍ ኮንፊደንስ ሕፅረት ንእሽቶ ይረኣዩ እሞ ንዕኡ ክኸውን ከም ዝኽእል እዩ ዝብለና ዘሎ። ከምኡ ክኸውን ይኽእል እዩ፣ እቲ ነገር ክኸውን ይኽእል እዩ ዝብለና ዘሎ። እንተኾነ ግን ከምኡ ኣይኮነን። እቲ ናይ ሜሪ ሓፍትና መጥፍኢ ምኽንያት ከምቲ ፊልማ ትብሎ ዘላ ሓደ ነገር ወፂኡ ኣሎ፣ ሓደ ቪድዮ ወፂኡ ኣሎ። ብሰንኪ ሰብኣይ፣ ብሰንኪ ፍቕረኛ እዩ ትብለና ኣላ። እሞ እስኪ እቲ ቪድዮ ሰሚዕና ንመለስ። ብሓፂሩ። ደረጃ ሓፍትና ናይ ትማሊ ዝሞተት ሓፍትና ብሰንኪ ትወዲያ ብሰንኪ ዓርካ ተረዲኻኒ። ሕጂ ስኽሲ ኣብታ ዘረባኽስ ሬሳሲ ድሕሪ ሰለስተ መዓልቲ ኣብ ገዛ ተረኺቡ። ኣዛረብ ድሃኒ ነራ እንታይ ድሃኒ ሰለስተ መዓልቲ ገይራ ካብቲ መውት ኣብቲ ገዛ ድሃያ ጠፊኡ ነይሩ ማለት ኣይረኽብዋን ነይሩ። ድሕሪ ሰለስተ መዓልቲ እዮም ረኺቦማ። እቲ ወዲ ስኒ በዓል ሓዳርን ሰበይትን ቆልዓን ነይርዎ። በቃ ኣነ በዓል ሓዳር ቆልዓ ነይርዎ። በዓል ሓዳርን ቆልዓን ነይርዎ እቲ ወዲ፣ ተረዲእኻኒ? ሕጂ ፊልማ ዘይተረዳእኪ ነገር እንታይ ኣሎ? እዚኣ ሰብ እዚኣ ሰለስተ መዓልቲ ሬሳኣ ዝገበረስ ሰለስተ መዓልቲ ዝፀንሐ ሰብ ከይረኣያሲ ሕጂ ኣብ ከምዚ ዓይነት ነገር ክትድምድሞ ኣይትኽእልን ኢኻ። ክቡራት ተኸተልቲ እሞ ከም ትሰምዑ ዘለኹም እቲ ዋና መሞቲኣ ምኽንያት ኢላ ትገልፅ ዘላ እዛ ፊልም ሓፍትና ማለት እዩ። ከምኡ እንተኮይኑ ሕዚ እውን ዝተረጋገፀ ነገር ኣይኮነን፣ ግን ጀስት እቲ ንእሽተይ ፕሮባብሊቲ ብሰንኪ ፍቕረኛኣ ከም ዝኾነ፣ እቲ ፍቕረኛኣ ሕዚ ቆልዑ ዘለዎን ሰበይቲ ዘለዎን ከምኡ ድማ በዓል ሓዳር ኮይኑ ስለ ዝተረኸበ ብሰንኪ ናቱ እያ፣ ብሰንኪ ናቱ ከምኡ ዓይነት ኩነታት እያ ህይወታ ኣጥፊኣ እያ ትብለና ዘላ ፊልም ሓፍትና ማለት እዩ። እስኪ ንቐፅል፣ ሓንቲ ሓፍትና ትብሎ ነገር ከዓ እስኪ ሰሚዕና ንመለስ። ሓንቲ ጓል፣ ወላ ሓንቲ ጓል ሓያል ትመስል ኣብ ሚድያ ከይትኣምንዋ፣ ወድኹን ጓል ከይትኣምንዋ፣ ከይትኣምንዋ። መን ዳ እሞ ሓያል፣ መን ዳ እሞ ሓያል? እንድሕር ሜሪ ሓያል ዘይኮነት ኮይና፣ ሜሪ እንድሕር ከምኡ ገይራ፣ ሜሪ እንድሕር መን ዳ እሞ ሓያል? ንዓይ ክርዳእኒ ክሊ መን እዩ ሓያል ዳሞ? መን እዩ ዳሞ ስትሮንግ? ሜሪ እንድሕር ዘይኮነስ መን እዩ ስትሮንግ ዳሞ? ከይትኣምንዎ። ሓያል ዝመስል ስትሮንግ ዝመስል ሰብ ኣብዚ ሚድያ ዝስሕቕ ዝፃወት ከይትኣምንዎ። ንእሽተይ መልእኽቲ ኣላትኒ። እታ መልእኽቲ ንመንእሰያት ኣሕዋተይ ኣብ መላእ ዓለም ኣብ ስደት እትርከቡ መንእሰያት ኣሕዋተይ እያ። ንሱ እንታይ እዩ? እዚ ንሰምዖ ዘለና ኣብ ማስ ሚድያ ናይ ብሓቂ ዝሕዝን ከብድኻ ዘቕርጽ ዘሕዝን እዩ። ግን መበገሲኡ ፍሉጥ እኳ እንተኾነ ግን ኣብ ዘይተደለየ ጭንቀትን ስትረስን ኣቲኻ ነብስኻ ምጥፋእ መፍትሒኡ ኣይኮነን በሃላይ እየ። ብዝከኣለና ምስ ዝፈልጡ ወይ ምስ ካባና ዝዓብዩ ነዊሕ ዝገበሩ ሰባት ምኽሪ ምውሳድ ኣድላይ ኮይኑ ይስምዓኒ። ልዕሊ ኩሉን ቅድሚ ኩሉን ከዓ እግዚኣብሔር ኣምላኽ ስለ ዝኾነ ጸሎት ከዓ መፍትሒ ኩሉ እዩ። ክቡራት ተኸተልቲ እሞ ከምቲ ቆርጫጭ ዝብለና ዘሎ ሕዚ እውን ትኽክል ዝኾነ ምኽሪ እዩ። ኣብ ሰዓት እዚ ብዙሕ ዓይነት ሽግር ኣብቲ ናይ ሕዚ መንእሰይ ይዓልብ እዩ፣ ይበፅሕ እዩ። ሕዚ ድማ ሽግርና ድማ ካብ ኩሉ ነገር ተላቒቕና ካብ ሽግርና ወፂና ሰርቫይቭ ክንገብር ተኮይና ድማ ምስ ካባና ዝሓሹ ዓበይቲ ሰባት ክነማኸር ኣለና። ምክንያቱ ንሳቶም ብዙሕ ዓይነት ሽግር ሪኦም ተጋፊጦም ዝሓለፉ ስለ ዝኾኑ እቲ ሽግር ንሱ ከማኽሩና ይኽእሉ እዮም፣ ካብ ሽግርና ድማ ከውፁና ይኽእሉ እዮም፣ ከምኡ ድማ ክሕግዙና ይኽእሉ እዮም። ብዓብዩ ግን ሕዚ እውን ምስ ፈጣሪኻ ዘለካ ርክብ እዩ። ንፈጣሪና ኣሚንና ሕዚ እውን ፅባሕ ካሊእ መዓልቲ እዩ ኢልና ሕዚ እውን ናይ ጽባሕና መማዕደውቲ ተስፈኛታት ክንከውን ኣለና እየ ክብለኩም ዝደሊ እግረ መንገደይ። እንተ ንሜሪ ሓፍትና ግን መንግስቲ ሰማይ የዋርሳ ክብል ይደሊ ክቡራት ተኸታተልቲ። እንተ ሰሰናይ ኩሉ ንዓኹም ኣነ ብዚ ዛዚመ ኣለኹ። ሰላም።